ሻሎም፣ ሻሎም፣ ሻሎም ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። እዚ ናይ መዓልቲ ቃል ድብል ፕሮግራምና እዩ። ነዚ መዓልቲ ዝኸውን ስንቂ ሒዝኩም ክትኣትውዎ ኢኹም ማለት እዩ። እግዚኣብሔር ኣምላኽ ስሙ ይባረኽ። ሎሚ እንካፈሎ በዚ መዓልቲ እዚ በረኣእያኻ ንሕልምኻ ኣይተደንጉዮ ዝብል እዩ። በረኣእያኻ ንሕልምኻ ኣይተደንጉዮ፣ በረኣእያኺ ንሕልምኺ ኣይተደንጉዮ። እንታይ ማለት እዩ? ምኽንያቱ ሕልሚ ምስ ሃበና፣ ምስ ሓዝና፣ ወይ ድማ ኣምላኽ ኣብ ውሽጥና ራእይ ምስ ኣቐመጠልና፣ ነቲ እግዚኣብሔር ዝሃበና ራእይ ከመይ ጌርና ከነፍጥኖ ንኽእል፣ ወይ ድማ ብኸመይ ዓይነት መንገዲ ከነደንጉዮ ንኽእል፣ እቲ ምስጢር ኣብ ኣረኣእያና እዩ ዘሎ። ምኽንያቱ ኣረኣእያና ንራእይና ከቐልጥፎ ይኽእል እዩ። ኣረኣእያና ድማ ንራእይና ከደንጉዮ ይኽእል እዩ። ስለዚ ራእይኻ ስፍሓቱ እንዳወሰኸ፣ ዕቤቱ እንዳወሰኸ፣ ናብ ፍጻመ ገጹ ክፈጥን ትደሊ እንድሕር ኮንካ፣ ንስኻ ንስኺ ንራእይኺ ናብ ፍጻመ ዘፍጥን ኣረኣእያ ክትሕዝን ክትመሃርን ኣለኪ። መጽሓፍ ቅዱስ ከምዚ ይብል፣ ኤርምያስ ምዕራፍ 1 ጥቕሲ 11። ድሕሪ እዚ፣ ኣታ ኤርምያስ፣ እንታይ ትርኢ ኣሎኻ ዝብል ቃል እግዚኣብሔር ናባይ መጸ። ኣነ ድማ ጨንፈር ኦም ለውዚ እርኢ ኣለኹ በልኩ። እግዚኣብሔር ከኣ ንቓለይ ክተግሀሉን ከም ዝፍጸም ክገብሮን እየ እሞ ጽቡቕ ርኢኻ በለኒ። ሉክ፣ እግዚኣብሔር ኣምላኽ ንኤርምያስ መጀመርታ ሓቲትዎ እዩ። እንታይ ኢኻ ትርኢ ዘለኻ ኢልዎ። ድርእዮ ደሎ ምስ ነገሮ፣ ጽቡቕ ኢኻ ርኢኻ ኤርምያስ ኢልዎ። ጽቡቕ ስለ ዝረኣካ፣ ኣነ ድማ ንቓለይ እንታይ ክገብረሉ እየ? ከም ዝፍጸም ክገብሮን ክተግሀሉን እየ ኢሉ። ኣስተውዕሉ ኣሕዋት፣ እግዚኣብሔር ኣምላኽ ነቲ እንሪኦ ምርኣይ ንዕኡ እዩ ኣብ ህይወትና እንዳፈጸሞ ዝኸይድ። ስለዚ ስለ ራእይኻ ክሳዕ ክንደይ ዑምቀት ኢኻ ርኢኻ፣ ኣረኣእያኻ ክሳዕ ክንደይ ጽቡቕ ኣረኣእያ ኣለካ፣ እሱ እዩ ዝውስኖ እግዚኣብሔር ኣብ ህይወትካ እንታይ ክፍጽም እዩ። ኣምላኽ ኣብ ህይወቶም ብዙሕ ነገር እንዳፈጸመ ዘሕለፎም ቀዲሞም ስለ ዝረኣዩሉ እዮም። ገለገለ ሰባት ኣብ ህይወትና ካብቲ ንገብሮ ዝዓበየ ሚስቴክ ንራእይና ገዲፍና ናብ ራእይና ንዘብጽሕ ናይ ሎሚ ጎደናና ስለ ንሪኦ ራእይና ቀስ ክብል ይጀምር፣ ፍጥነቱ ክቕንስ ይጅምር። No, that's a big mistake። ነቲ ትኸድዮ ዘለኺ ናብ ራእይኺ ጎደና ንዕኡ ክትከድሉ ደኣ እምበር ክትርእዮ ኣይተጸዋዕክን። ንስኺ ንራእይኺ ትርኢ፣ ነቲ ጎደና ኸኣ ትረግጽዮ። ንራእይኺ መጨረሽኡ እንዳረኣኪ ክስጉም እንተ ደኣ ጀሚርኪ፣ ፍጻመ ራእይኺ እንዳቐረበ ክመጸልኪ እዩ። ንትሓልፍዮ ኣይትርኣይዮ፣ ንትኸድዮ ኣይትርኣይዮ። ሎሚ በጺሕዎ ዘሎ ናይ ራእይኺ ደረጃ እውን ኣይትርኣይዮ። ንምንታይ? ሎሚ በጺሕዎ ዘሎ ናይ ራእይና ደረጃ እሱ ይኮነን መጨረሻ ራእይና። ስለዚ ሓሓደ ግዜ ራእይናን ሎሚ ዝበጻሕናዮን ከነማዛዝኖ ንፍትን እሞ፣ ሳምታይምስ ልብና ይስበር፣ ሳምታይምስ ንጉሂ፣ ሳምታይምስ ተስፋ ንቖርጽ። ንምንታይ? ምኽንያቱ ኣክንዲ ንፍጻመ ራእይና ጥራሕ ንርኢ፣ ንናሓልፎ ዘለና ግዜያዊ ኾነታት ስለ ንርኢ ንጋገ። ኢየሱስ ክርስቶስ ንዘለኣለም ጎይታ እዩ። መጽሓፍ ቅዱስ ካልኣይ ቆሮንጦስ ከምዚ ይብል። ካልኣይ ቆሮንጦስ ምዕራፍ 4 ካብ ጥቕሲ 16። እቲ ሽዓ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ናይ ውሽጢ ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዝረአ ንግዜኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ርኢኹም ኣሕዋት፣ ስለ ራእይኹም ከይትሕለሉ፣ ስለ ጎደናኹም ከይትሕለሉ ትደልዩ እንድሕር ኮንኩም፣ ናይ ሎሚ ብጽሕና ራእይኹም ኣይትርኣይዎ። ሎሚ ዘሎ ናይ ራእይኹም ብጽሕና ጃስ ንግዜኡ እዩ። ጽባሕ ንግሆ ብጽሕና ናይ ራእይኹም፣ ዕቤት ናይ ራእይኹም ክልወጥ እዩ። ጽባሕ ንግሆ ዕቤት ናይ ዕላማኺ ክልወጥ እዩ። ጽባሕ ንግሆ ደረጅኡ ክቕየር እዩ። ስለዚ ነቲ ናይ ጽባሕ ንግሆ ዝቕየር ደረጃ እንዳራእኪ፣ ንሎሚ ከይተሓለልኪ ደኣ ስገርያ እምበር፣ ንሎሚ እንዳራእኪ ክትሕለሊ ኣይትግደፍያ። ምኽንያቱ እናሓልፎ ጎደና ክንርኢ እንድሕር ጀሚርና ክንሕለል ንኽእል ኢና። ተስፋ ክንቆርጽ ንኽእል ኢና። ዘይብጻሕ ትረኣ ክመስለና ይኽእል እዩ። ኣምላኽ እውን ምሳና ዘየለ ክመስለና ይኽእል እዩ። ኣሕዋት፣ ክልተ ነገር ክነግረኩም። ሓደ፣ ንጎንኹምን ከባቢኹምን እንዳረኣኩም ንራኢኹም ኣይትምርሑ። ናትኩም ራኢ ካልእ እዩ፣ ናይ ጎንኹም ራኢ ካልእ እዩ። ካልኣይ ድማ፣ ንዝበጻሕኩሞ ናይ ሎሚ ደረጃ ልብኹም ኣብኡ ኣይተውድቕዎ። ልብኹም ኣብ ጽባሕ ኣሕልፍዎ። ምርኣይኩም ናብ ጽባሕ ኣሕልፍዎ። ምኽንያቱ እቶም ንጽባሕ ዝርእዩ ጽባሖም ከም ኢድ ኮይና ካብ ሎሚ ስሒባ ተውጽኦም እያ። ካብ ናይ ሎሚ ጉዳያትካ ተሳሒብካ ንጽባሕ ክትሳገር ትደሊ እንድሕር ኮንካ፣ ሓወይ፣ ሎሚ ንጽባሕ ብሓይሊ ረእያ። ሎሚ ንጽባሕ ልብኻ ከፊትካ ረእያ። ነቲ ንግዜኡ ዝሓልፍ ጉዳያት ኣይትርኣዮ። ነቲ ዝጸንዕን ዝነብርን ጽባሕ ዝግለጽ ንዕኡ ረኣዮ። እንተ ደኣ ንዕኡ ርኢካዮ፣ ብርግጽ እየ ዝብለካ፣ ንራኢኻ ከተፍጥኖ ኢኻ። ብርግጽ እየ ዝብለኪ፣ ንራኢኺ ከተፍጥንዮ ኢኺ። ጥበበኛ ሰብ ኣብ ራኢኡ ዘፍጥነሉ መንገዲ ዝፈልጥ እዩ። ራኢና ዝፈጥን በረኣእያና እዩ። መጽሓፍ ቅዱስ ክዛረብ ከሎ፣ ካልኣይ ቆሮንጦስ ምዕራፍ 5፣ ካልኣይ ቆሮንጦስ ምዕራፍ 5 ካብ ጥቕሲ 6 ክሳብ 7። ስለዚ ኩሉ ሳዕ እምንቶ ኣላትና፣ ብእምነት እምበር ብምርኣይ ኣይኮናን እንመላለስ ዘሎና እሞ፣ ኣብ ስጋ ሰፊርና ኮለና ካብ ጎይታ ርሑቓት ከም ዝኾንና ንፈልጥ ኢና። ስለዚ ኢሉ ሃዋርያ ጳውሎስ ካብቶም ንራኢኦም ብሓይሊ ክፍጸሙ ዝገበረ ጀጋኑ ናይ ኣምላኽ ሰብ ሓደ እዩ። ነገር ግን ምስጢሩ ከዓ ባዕሉ ገሊጹልና ኣሎ። ሃዋርያ ጳውሎስ ነቲ ዘይረአ እንዳረኣየ፣ ነቲ ዝረአ እንዳኸሓደ ድስጉም ሰብኣይ እዩ ነይሩ። ኢየሱስ ንዘለኣለም ጎይታ እዩ። ናይ ራኢ ሰባት ነቲ ዘይረአ እዮም ዝርእዩ፣ ነቲ ዝረአ ኣይርእይዎን እዮም። ሓወይ ሓፍተይ፣ ራኢኻ ዝጋጨወካ ዘሎ፣ ዝዝሕለካ ዘሎ እቲ ሽግር ኣበይ ይመስለካ? ኣብ ኣረኣእያኻ እዩ። ምኽንያቱ ክሳዕ ኣውቲስታ ናይቲ ራኢ ዝኾንካ ትኽክለኛ ኣውቲስታ ክትከውን ኣለካ። ትኽክለኛ መራሒ ክትከውን ኣለካ። ክሳብ ቀዳማይ ወፂኻ ነቲ ራኢ ትመርሖ ዝሃለኻ ትኽክለኛ መራሒ ክትከውን ኣለካ። ከተፍጥኖ ኣለካ፣ ከተጉዮ ኣለካ፣ ናብ ፍጻመ ገጹ ከተብጽሖ ኣለካ። ብኸመይ? ብናይ ውሽጣዊ ኣረኣእያኻ። ዓቢ ነገር ርአ፣ ንእሽተይ ነገር ኣይትርአ። ንሎሚ ትርአ፣ ንጽባሕ ርአ፣ ንግዜያዊ ግደፎ፣ ነቲ ዘይግዜያዊ ጠምቶ። ራኢኻ ምፍጣኑ ኣብ ኣረኣእያኻ እዩ። ሃሌሉያ። ከምዚ ኢልና ኮለና ብሓባር ንኣውጭ። ንዝኣምኖ እየ ዝሪኦ፣ ንዝሪኦ ግን ኣይኣምኖን እየ። ብውሽጣዊ ምርኣይ እምበር ብደጋዊ ምርኣይ ኣይመላለስን እየ። ቃሉ ዝብለኒ ጥራይ እየ ዝርኢ። ጽቡቕ ምርኣይ፣ ሰፊሕ ምርኣይ ጥራይ እየ ዝርኢ። ኣሜን። ንጎይታ የሱስ ወሲንኩም ደይተቐበልኩሞ፣ በጃኹም መዓልቲ ምድሓን ሎሚ እያ። ኣይተምልጥኩም። ሕጂ ብዘለኹሞ ምንም ኣይትኸፍሉን ኢኹም፣ ግን ብዙሕ ክትክፈሉ ኢኹም። ንጎይታ ተቐበልዎ። ክትቅበልዎ ድወሰንኩም እዛ ጸሎት ጸልዩ። እግዚኣብሔር ኣቦ፣ በኢየሱስ ስም የመስግነካ ኣለኹ። ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም እተሰቕለ፣ ዕዳ ሓጢኣተይ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ከም ዝተንስአን ይኣምን ኣለኹ። ካብዛ ሰዓት እዚኣ ንክርስቶስ ብምእማነይ ሓድሽ ፍጥረት፣ ውሉድ ኣምላኽ፣ ውፁእ ሓራ ኮይነ ኣለኹ። ኣሜን። እዚኣ ድጸልኹም እንቋ ሓጎሰኩም። ኣምላኽ ሰማይ ይባርኽኩም። በዚ ብታሕቲ ዘሎ ከም ዝተቐበልኩም ጎይታ ንገሩና፣ ክንሕግዘኩም ኢና። ሻሎም።